سلام كبرات تخطاتلتي هورن برس ميديا عيلتاو زيناتات حزنا لكم قريبنا لنا كسكع موداتا مدونا مسانا خصنحنا عدمنا بأرسطاطو من تنفلم منغست إثيوبيا نتقاوم حوحات زملكت ملسيو ولي وكيل چاينا أو قرن أفريكا أمباسادر هو چانغوچن أو إرترا مصح يقبر أو لعلي يونيفرسيتي ممران استفصم معسرتي سقعت فتيرو زبلون كالوتن علتاو زيناتات حزنا لكم قريبنا لنا كسكع موداتا مدبنا مسانا خصنحنا عدمنا زيومن كم زيومن زبلو اواناون صحفاتن زيناتات مقبصحكم چانالنا سبسكرايب تغبرنا عدمنا ناب زرزرو من تنحلف منغست إثيوبيا نتقاوم حوحات زملكت ملسيبو منغست إثيوبيا اتن منوح سلطان ريزيدانت غيزاو محدار تግራይ ሌተናል ጀነራል ታደሰ ወረደ ዝተመሓላለፈ ውሳነ ሕጋው ነዘለው ምዃኑ ገሊጹ ቤት ጽሕፈት ቀዳማይ ሚኒስተር ኣብ ዝሃቦ ምላሽ እቲ ምንዋሕ ስልጣን ኣብ 2015 ኣቆጻጽራ ገዝ ብዝወጽእ ሓድሽ ሕጊ መሰረት ዝተገበረ ምዃኑ ኣነጺሩ ቀዲሞ ኣብ ዝወጸ መግለጺ ብጌጋ ተጠቂሱ ዝነበረ ናይ 2013 ኣዋጅ ምስምምዕ ፕሪቶሪያ ዝፈረሰ ምዃኑ እቲ ዝተፈጸመ ናይ ኣጠቃቅሳ ጌጋ ክእረም ምዃኑ ሓላፊ ሴክሬታርያት እቲ ቤት ጽሕፈት ቢልየኔ ስዩም ሓቢረን ህዝባዊ ወያነ ሓርነት ትግራይ ሕወሓት ብወገኑ ነቲ ብመንግስቲ ፌደራል ዝተወሰነ ህዝባዊ ወያነ ሓርነት ትግራይ ሕወሓት ብወገኑ ነዚ ብፌደራል መንግስቲ ዝተወሰደ ስጉምቲ ብትሪ ተቃዊምዎ ኣሎ ሕወሓት ኣብ ዘውፅኦ መግለጺ እቲ ውሳነ ንውዕል ስምምዕ ፕሪቶሪያ ዝጥሕስን ብበይናዊ መንገዲ ዝተወሰነን እዩ ክብል ገሊጽዎ እቲ ግዜያዊ ምሕዳር ብመሰረት ስምምዕ ፕሪቶሪያ ብዝርርብ ክልቲኦም ወገናት ክምስረት ከም ዝነበሮ ብምዝኻር እቲ ሕዚ ተገይሩ ዘሎ ምንዋሕ ስልጣን ካብ ኣፍልጦን ተሳትፎን ሕወሓት ወጻኢ ምዃኑ ኣፍሊጡ እዚ ውሳነ ዘመሓላልፍ ዘሎ ፕረዚዳንት ግዜያዊ ምሕዳር ትግራይ ሌተናል ጀነራል ታደሰ ወረደ ናብ አዲስ አበባ ምኻድ ምስ ቀዳማይ ሚኒስተር አብይ አሕመድ ሰበ ስልጣን ፌደራል ተራኺቡ ናይ ሓደ ዓመት ጸብጻ አፈጻጽማ ስራሕ ኣብ ዘቕረበሉ እዋን እዩ ጀነራል ታደሰ ቅድሚ ሓደ ዓመት ንኣቶ ጌታቸው ረዳ ብምትካእ ብምርጫ ሕወሓትን ስልጣን ዝሓዘ እኳ እንተኾነ እቲ ክልል ኣብ ዝሓለፈ ዓመት ብሰንኪ ዝተፈላለዩ ጸገማትን ኣብ ሸቕሎትን ጭንቅን ከም ዝቐነየ ይግለጽ ኣብ መንጎ መንግስቲ ፌደራልን መራሕቲ ሕወሓትን ዘሎ ወጥሪ እናገደደ ይኸይድ ከም ዘሎ ዝሕብሩ ምልክታት ኣለዉ መዚ ሕወሓት እኹል ባጀታዊ ድጋፍ ከም ዘይረኸቡ ይጠርዑ ከለዉ መንግስቲ ፌደራል ድማ ብወገን መራሕቲ ሕወሓት ምስ ኤርትራ ዘካየድ ዘሎ ርክብ ከም ዘይተሓጎሰሉ ይንገር ኢትዮጵያ ንመበል ሸውዓይ ሃገራዊ መረፃ ኣብ ትዳለወሉ ዘላ እዋን ክልል ትግራይ ግና ካብዚ ሃገራዊ መስርሕ ወፃኢ ኣብ ዘላትሉ እዩ እቲ ግዜያዊ ምሕዳር ንተወሳኺ ሓደ ዓመት ክጸንሕ ተወሲኑ ዘሎ ولي وكيل چاينا اب قرن افريكا امباسادر هو چانغچون اب ايرترا مصح گيرو مال 10 ميازا 2026 اقوطاصرا فرنجي ناواس مراب متاو مس بريزيدنت إسياس أفورق تراخيو ኣብ ዝርከብ ፕሬዚዳንት ኢሳያስ ኣብ ዝናገደደ ዝኸይ ዘሎ ዓለም ለኻዊ ህውከትን ዘይምርግዓን ደ ቻይና ኣብ ዞባውን ዓለም ለኻውን ግዳያት ዝለዓለ ክኸውን ከም ዝግባእ ገሊጹ ኣምባሳደር ቻንግቹን ብወገኑ እቲ ምስ ኤርትራ ዘሎ ክልተኣዊ ሽርክነት ኣካል እቲ ኣብ መላእ ቀርኒ ኣፍሪካ ሰላም ንምርግዓን ናይ ምድንፋዕ ስትራቴጂ ቻይና ምዃኑ ኣነጺሩ እቲ ምብጻሕ ኣብ መንጎ ኤርትራን ኢትዮጵያን ወጥሪ ሰፊኑሉ ኣብ ዘሎ እዋን ዝተኻየደ ኮይኑ ፕሬዚዳንት ኢሳያስ ግን ቅድሚ ሕዚ ዓበይቲ ሃገራት ፍሉይ ልኡኻት እናሰደደ ኣብ ጉዳያት ቀርኒ ኣፍሪካ ጣልቃ ምእታውን ተናጋጋሚ ክነቅፍ ጸኒሕ እዩ ኣብ ዝዓለፈ ዓመት ኣብ ግብጺ ኣብ ዝሃወ ቃለ መሕትት ጌዳማዊ መትእትታው ንጸገማት እቲ ዞባ መመሊሱ ከም ዝሓላልኾን ሰብ ጉዳይ በዓልቶም ክፈትሕዎ ከም ዝግባእን ኣትሪሩ ምውጋቱ ይዝከር እንተኾነ ግን ፕሬዚዳንት ኢሳያስ ምስ ቻይና ንዘለዎ ዝምድና ፍሉይ ኣቕልቦ ክህቦ ጸኒሑ እዩ ፖለቲካውን ወተሃደራውን ትምህርቱ ኣብ ቻይና ዝቐሰመ ፕሬዚዳንት ኢሳያስ ምስ ቤንጂንግ ሓድሽ ዲፕሎማስያዊ ዝምድና ዘለዎ ኮይኑ ንዕብየት ቻይና ዘለዎ ሰናይ ትምኒትን ኣብ ልዕሊኣ ንዝካየድ ናይ ምድራት ተጻውኦታትን ዘለዎ ተቃውሞ ብቑልዕ ክገልጽ ጸኒሑ እዩ ቻይና እውን ብወገን ኣብ ዞባ ቀርኒ ኣፍሪካ ንዘለዉ ግጭታት ኣብ ምፍታሕን ኣወንታዊ ወርክቶ ክትገብር ከም እትኽእል እቲ ፕሬዚዳንት እምነቱ ገሊጹ እዩ ክልተኣዊ ዝምድና ክልቲአን ሃገራት ኣብ ቁጠባዊ ዓውድታት ዝተመስረተ እዩ መንግስታዊ ኩምባንያታት ቻይና ኣብ ዕደና ማዕድን ኤርትራ ዝዓበየ ታራ ክጻወታ ከለዋ ቤንጂንግ ንብዙሓት ኤርትራውያን ተምሃሮ ናይ ማህደረ ትምህርቲ ወይ ከዓ ስኮላርሺፕ ዕድላት ብምሃብ ምስ ኣስመራ ዘለዋ ጥሙር ዝምድናን ምትእስሳር ትሰርሐላ እዚ ሕዚ ተኻይዱ ዘሎ ርክብ ድማ ነቲ ኣብ መንጎ ኣስመራን ቤንጂንግን ዘሎ ስትራቴጂያዊ ሽርክነት ዝያዳ ዘራጉድ ምዃኑ ይገልጽ ኣብ ልዕሊ ዩኒቨርሲቲ መምህራን ዝተፈጸመ ማእሰርቲ ስግኣት ፈጢሩ
ኣብ ዩኒቨርሲቲ ራያ ዝወፀ ፀብፃባት ከም ዝሕብርዎ ኣብ ልዕሊ መምህራን ዝተፈፀመ ዘይሕጋዊ ማእሰርትን ምፍርራሕን ድሕንነት ውልቀ ሰባትን ነፃነት አካዳሚክን ኣብ ሓደጋ ዘውድቕ ኮይኑ ይርከብ። ብፍላይ ብዕለት 28 ወርሒ 7 2018 ኣቆፃፅራ ግዝ ኣብ ልዕሊ 2 መምህራን እቲ ዩኒቨርሲቲ ዝተፈፀመ ማእሰርቲ ኣብ መንጎ ማሕበረሰብ እቲ ትካልን ዓብይ ስጋኣት ዝፈጠረ እዋናዊ ጉዳይ ኮይኑ ኣሎ። እዚ ተግባር እዚ ንውር ከይዲ ምምሃር ምስትምሃርን ዝሃስም ምዃኑ ሰብ ሞያት ትካል ይገልጹ። ነቲ ኣብ ትካላት ትምህርቲ ክህሉ ዝግብኦ ክብርን ስርዓት ዝግህዝ ተግባር ተባሂሉ ተወሲዱ ኣሎ። ብመሰረት ኣዋጅ ላዕለዎት ትካላት ትምህርቲ ቁፅሪ 1152 ዝባር 11 ዩኒቨርሲታት ናይ ገዛ ርእሰን ነፃነት ዘለዎን ትካላት ኮይነን መምህራን ድማ ብዘይ ዝኾነ ስጋኣት ስራሕቶም ከካይዱ ሕጋዊ መሰል ኣለዎም። ይኹን እምበር ሓይልታት ፀጥታ ፖሊስ ብዘይ ዝኾነ ናይ ቤት ፍርዲ ትእዛዝ ላዕለዎት ሓለፍቲ እቲ ዩኒቨርሲቲ ከየፍለጡን ናብ ውሽጢ ግቢ ምእታው ነቶም መምህራን ኣብ ትሕቲ ቁፅፅር ምውዓሎምን ነቲ ኣብ ትካላት ትምህርቲ ክህሉ ዝግብኦ ክብርን ስርዓትን ዝግህዝ ተግባር ተባሂሉ ተወሲዱ ኣሎ። እቶም መምህራን ንሕቶቱ ድለይ ኢኹም ብዝብል ዘይጭቡጥ ምስምስ ተታሒዞም ናብ መደበር ፖሊስ ማይጨው ምውሳዶም እቲ ፀብፃብ የረድእ። ማሕበር መምህራን ዩኒቨርሲቲ ራያ ነዚ ተግባር እዚ ብትሪ ብምኹናን ንቤት ፅሕፈት ፕረዚዳንት እቲ ዩኒቨርሲቲ ወግዓዊ መግለፂ ኣቕሪቡ ኣሎ። እቲ ማሕበራዊ ዘቕረቦ ነጥብታት መምህራን ካብ ዝኾነ ናይ ፀቕጢ ነፃ ኮይኖም ሞያዊ ግብኦም ክዋፅኡ ከም ዝግባእ ኣስሚሩሉ ይርከብ። ብተወሳኺ ዝኾነ ኣካል ፀጥታ ናብ ውሽጢ ግቢት ዩኒቨርሲቲ ክኣቱ ከሎ ምስ ላዕለዎት ሓለፍቲ ትካል ብምዝራብ ጥራይ ክኸውን ከም ዝግብኦን ኣብ ቀንዲ መእተዊ ደገታት ዝርከቡ ሓለዋ ድማ ንድሕንነት ሰራሕተኛን መምህራንን ንምሕላው ዝያዳ ጥንቁቃት ክኾኑ ፀዊዑ። ከምዚኦም ዝበሉ ፍፃመታት ኣብ ላዕለዎት ትካላት ትምህርቲ ምክሳቶም ንኸይዲ ምምሃር ምስትምሃርን ጥራሕ ዘይኮነስ ንናይቲ ትካል ስምን ክብርን እውን ዝፀሉ እዩ ክብል ገሊፁ። ስለዚ ምምሕዳር ዩኒቨርሲቲ ራያ ዝምልከቶም ናይ ፀጥታ ኣካላት ተመሳሳሊ ዘይሕጋዊ ስጎምትታት ንኸይድገሙን ነፃነት ኣካዳሚክ ንክኽበርን ብሓባር ክሰርሑ ትፅኢት ይገብር። ብጠቕላላ ድሕንነት መምህራን ምሕላው ማለት ንወለዶ ዝህንፅሉ ትካል ምሕላው ማለት ምዃኑ እቲ ዝወፀ መግለፂ የዘኻኽር። ክቡራት ተኸታተልቲ ሆርን ፕረስ ሚድያ ንሎም ዝነበረና ዜና ኣብዚ ወዲና ኣለና። ምሳና ስለ ዝነበርኩም እናመስገና እዋናዊ ሓበሬታታት ብቐፃል ንክበፅሑኹም ነዚ ቻናል ሳብስክራይብ ብምግባር ሓሳብኩምን ርእይቶኹምን ድማ ኣብ ኮሜንት ክገልጹልና ንሓበርና። ቪድዮና እንተፈቲኹሞ ድማ ላይክ ብምግባር ንኻልኦት ኣካፍልዎም። ሰላም።